سلام كبرات تخاتلتي نحجي بستدالو زيناتات اب ኢትዮጵያ ዓለም ዋጭ ዝርከቡ ስደተኛታት ዘለዎ ከቢድ ኩነታት ኣብ ሱዳን ኣብ ልዕሊ ኤርትራውያን ዝፍጸም ዘሎ ሓያል ግፋን ምዝመዛ ገንዘብን ልኡኻት ሕብረት ኤውሮጳን ኣሜሪካን መቐለ መብጽሖም መግላጹን ኣፈኛ ባይቶ ኣሜሪካን ናንሲ ፔሎሲ ንመጠንቀቕታ ቻይና ዕሽሽላ ታይዋን ምእታዋ መግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኢትዮጵያ ኣብ ዓለም ዋጭ ተባሂሉ ዝፍለጥ ማዕስከር ስደተኛታት ዘለዎ ኤርትራውያን ሕጂውን ኩነታቶም እንዳኸፈ መጽኡ ኣብ ኣመነ ሕማቅ ኩነታት ከም ዘለዎ ተሓቢሩ። እቶም ስደተኛታት ኣብ ዝሃብዎ ሓበሬታ ኣብቲ ከባቢ ብዙሓት ንዕኦም ከም ምንጭ ገንዘብ ብምርኣይ ንዝኾነ ምንቅስቓሶም ብዙሕ ገንዘብ ክኸፍሉ ከም ዝሕተቱ፣ ኣብቲ ማዕስከር ድማ እቲ ዘሎ ናብራ እቲ ዝኸፍአ ከም ዝኾነ ገሊጾም። እቲ ማዕስከር ኣብ ሓደ ብብዝሒ ማይ ዝሃርመሉ ከባቢ ዝተደኮነ ኣብ ርእሲ ምዃኑ ዝኾነ ቀረባት ከም ዘይብሉ፣ እቲ ዝወሃብ ወርሓዊ ናይ ትካል ስደተኛታት ቀረብ እውን ኣኻሊ ከም ዘይኮነ ተሓቢሩሎ። እዚ ከምዚልን ከሎ ድማ እቲ ንኽነብሩሉ ዝተሰርሐ ኣባይቲ ነቲ ዘሎ ኩነታት ኣየር ዘይጻወር ቤቶም ድማ ጨቃ ዝመልአ ከም ዝኾነ ሓቢሮም። ግብሪ ሕያዋይ ሳምራዊ ዝብል ነቲ ኣብ ማዕስከር ዓለም ዋጭ ዘሎ ኩነታት ዝገልጽ ኣካል ኣብ ዘርጎ ሓበሬታ ኣብ ማዕስከር ዓለም ዋጭ ኣብ ርእሲ እቲ ዘሎ ከቢድ ኩነታት ሰረቕቲ እውን ኣሸገርቲ ኮይኖም ከም ዘለውን እቲ ዘለዎ ኩነታት ከዓ ኣመና ከቢድ ምዃኑ ይገሊጹ። እዚ ብኣቀማምጦ እውን ኣብ ማእከል ውሕጅ ዝተተኽለ ክትብል እትደፍሮ ቦታ ነቶም ኤርትራውያን ስደተኛታት ውሑስ ካብ ዘይምዃን ዝተበገሰ ብዙሓት ክወፁ ይፍትኑ ምህላዎም ግን ከዓ ኣፈቆደ ብሎኮ ከም ምንጭ ገንዘብ ተራእዮም ኤርትራውያን ምዃኖም እንድሕር ተፈሊጦም ኣለዎም እዩ ካብ ዝብል ሓሳብ ገንዘብ ክምዝምዝዎም ከም ዝፍትኑን ገንዘብ ኣብ ዘይረኽብሉ ከዓ እቶም ወገናት ከቢድ በደላት ከም ዘውርድሎም ተገሊጹሎ። እዚ ከምዚ ኢለን ከሎ ድማ ምስትን ኤርትራውያን ስደተኛታት ዘጋጥሞም ዘሎ ከቢድ ኩነታት ብዝተሓዝ ኣብ ሱዳን ብፍላይ ከዓ ኣብ ካርቱም ዝነብሩ ኤርትራውያን ብሓይልታት ፀጥታ ሃገር ብቐጻል እናተገፈፉ ይእሰሩን ዘይተኣደነ ገንዘብ ክኸፍሉ ይግደዱ ከም ዘለዉ ተሓቢሩ። ን14 ዓመታት ኣብ ካርቱም ክነብር ፀንሐ ነድሕነቱ ከማል ብዝብል ሽም ክጽዋዕ ዝመርጸ ኤርትራዊ እዚ ከምዚ ዓይነት ትርእዮ ኣብዚ ቀረበ እዋን መሰለው ኩነታት ሱዳን ተኣሳሲሩ ኣብ ልዕሊ ኤርትራውያን ዝወርድ ዘሎ ግፍዒ ምዃኑ ሓበሬታ ሂብሎ። ኣባላት ፀጥታ ከተማ ንሰባት ብኣልማማ እንዳኣሰሩ ካብ 400 ክሳብ 500 ዶላር ኣሜሪካ ከፊሎም ንኽወፁ የገደድዎም ከም ዘለዉ ምንጭታት ሓቢሮም። ብሰንኪ ከዓ እቲ ብቀደም እውን ከቢድን መሪድን ዝኾነ ናብራ ሱዳን መመሊሱ ይኸፍእ ከም ዘሎ እቶም ስደተኛታት ገሊጾም። እዚ ካብ ንኣሽቱ ንቁጣታት ብዝዋፈሩ ኣባላት ፀጥታ ዝግበር ንገንዘብን መኽሰብን ዝዓለመ ከም ዝኾነ ካብቶም ግዳያት ይዛረቡ። በቲ ኩነታት ዘማረረ ከማል ገንዘብ ከፊልካውን ከም ዝኸፈልካ ዘረድእ ዝኾነ ይኹን ዓይነት ቅብሊት ከም ዘይህቡ ንሰባት ገፊፎም ብምእሳር ገንዘብ ኣኽፊሎም ከም ዝወስድዎም ሓቢሩ። ብተወሳኺ እቲ ኩነታት እናኸፍአ ምስከደ ኤምባሲ ኤርትራ ኣብ ሱዳን ምስ ዝምልከቶም ሓለፍቲ ፀጥታ ሱዳን ተዘራሪቡ ነቲ ጉዳይ መግትእ ክግበረሉ ከም ዝተሓተተ እንተኾነ ግን ሰበስልጣን መንግስቲ ብዛዕባ እቲ ዝግበር ዘሎ ኣፍልጦ ከም ዘይብሎም ብናይ ከባቢ ፖሊስ ኣብ ታሕተዋይ ጽፍሒ ዝግበር ናይ በለጽ ተግባር ምዃኑ ከም ዝተሓበሮም ይረድእ። ኤርትራውያን ወላውን ተጸጊሞም ገንዘብ ክኸፍሉ ይኽእሉ እዮም ዝብል ኣረኣእያ ስለ ዝማዕበለ ኣብ ልዕሊ ኤርትራውያን ንገንዘብን ረብሓን ዝዓለመ ግፋን ማእሰርትን ዝውትር ኮይኑ ምህላው ኣረድዩ። ኣብዚ እዋን ኣብ ሱዳን ብሽሓት ዝቑጸሩ ኤርትራውያንን ኢትዮጵያውያንን ስደተኛታት ተዓቂቦም ይርከቡ። ኣብ ምብራቕ ሱዳን ጥራይ ኣስታት 113,000 ኤርትራውያን ስደተኛታት ከም ዝርከቡ ጸብጻባት ውድብ ሕብረት ሃገራት ይሕብሩ። ካብዚኦም ድማ ልዕሊ 83,000 ኣብ ማዕስከር ስደተኛታት እዮም ዝርከቡ። ዝተረፉ 30,000 ድማ ኣብ ከተማታት ሱዳን ተዋፊሮም ይነብሩ። ፕሬዚደንት ትግራይ ዶክተር ደብረጽዮን ገብረሚካኤል ናብ መንግስቲ ኢትዮጵያ ደብዳቤ ልኢኹ። እቲ መራሒ ትግራይ እቲ ደብዳቤ ሎሚ ናብ መቐለ ዑደት ብዘካየዱ ፍሉያት ልኡኻት ማሕበረሰብ ዓለም ኣቢሉ ልኢኽዎ። እቲ ጉጅለ ልኡኽ ድሕሪ እቲ ዑደት ኣብ ዘውፅአ ሓበራዊ መግለጺ መራሒ ትግራይ ዝለኣኾ ደብዳቤ ኣብቲ ክልል መሰረተ ልምዓት እቶም ዝተቋረፁ ኣገልግሎታት ንምዕራይ ንዝደልዩ ኣካላት ሙሉእ ውሕስነት ድሕነት ንምሃብ ዘረጋግጽ ምዃኑ ሓቢሩ። ብመሰረት እቲ መግለጺ ኣብ ትግራይ መሰረታዊ ቀረባት ንምጅማር ዝኾነ ዕንቅፋት ክህሉ ከም ዘይግባእ ፍሉያት ልኡኻት ኣሜሪካን ኢሮጳን ጸዊዖም። ፍሉይ ልኡኽ አሜሪካ ኣብ ቀርኒ ኣፍሪቃ ማይክ ሃመር ከምኡ ድማ ፍልይቲ ልእኽቲ ሕብረት ኤውሮጳ ኣኒታ ወይበር ካብ መንጎቶም ናብታ ከተማ ዑደት ዘካየዱ ላዕለዎት ሓለፍቲ ክኾኑ ከለዉ ምስ ዶክተር ደብረጽዮን ገብረሚካኤል ሓዊሱ ምስ ላዕለዎት ኣመራርሓ ትግራይ ከም ዘተዩ እቲ ዝወፅእ ሓበራዊ መግለፂ ኣመልኪቱ። ኣምባሳደራት ካናዳን ጣልያንን ሓዊሱ ብርክት ናይ ዝበሉ ሃገራት ዲፕሎማስያኛታት ኣብቲ ዑደት ከም ዝተኻተቱ እውን ጸብጻባት የመልክቱ። እቲ ጉጅለ ልኡኽ ሎሚ ሰሉስ ኣብ ዘውፅእ ሓበራዊ መግለፂ እቲ ኣብ ወርሒ ሕዳር 2020 ዝተወልዐ ኩናት ትግራይ ብፖለቲካዊ ዘተ መዕለቢ ክርከበሉን ዘላቒ ሰላም ክመጽእን ከምዝ
كمزدلي يزحبر كلتيهم وغنات نزات سلام قربنات مرأيهم بمنقاد اب تግራይ ተቋሪጾም ዘለው መሰረታዊ አገልግሎታት በቆልጥፍና ብንቡር ክምለሱ ድማ እቶም ልኡኻት ጸዊዖም እቲ ኩናት ካብ ዝጅምር ንድሓር ኩሉ ዓይነት መራኸቢታትን ባንክን ኣብ ትግራይ ተቋሪጾም ዝርከቡ ኮይኖም እዚ ኸኣ ነቲ ኣብ ትክልል ተፈጢሩ ዘሎ ቅልውላው የጋዶ ከም ዘሎ ይዝረብ በተወሳኺ እቶም ጉጅለ ልኡኻት እቲ ኣብ ኩናት ትግራይ ዝተፈጸመ ገበናት ዘጻሪ ኮሚሽን ሰብኣዊ መሰላት ባይቶ ውድብ ሕብራት ሃገራት ናብ ትግራይ ከኣቱ ክፍቀደሎም እውን ኣብ ምርዳእ ከም ዝተበጽሐ ተገሊጹ ከምኡን ዘይተገደበ ሰብኣዊ ረድኤት ናብ ትግራይ ከኣቱን ኣብ ልዕሊ ነዳድን ገንዘብን ተነቢሩ ዘሎ እገዳ በቆልጥፍ ክልዓለን ጸዊዖም እቶም ልኡኻት ጉጅለ ክልቲኦም ወገናት ካብ ጽልእን ጎንጽን ዘስምዑ መደረታት ክቆጠቡ እውን ሓቲቶም ኣሜሪካን ሕብረት ኤውሮጳን ሓዊሱ ማሕበረሰብ ዓለም ኣድላይ ዝበሃል ሙሉእ ደገፍ ከም ዝቕርቡ ቃል ኣትዮም ኣለዉ ብዛዕባ እዚ ምብጻሕ ብወገን ትግራይ ኣብ ዝወጸ ጸብጻብ ከኣ ኣብ ልዕሊ ትግራይ ዝተፈጸመ ወራር ንዕኡ ስዒቡ ዝተፈጸሙ ዓለም ለኻዊ ገበናት ሰብኣዊ መሰላት ከምኡ ድማ ዘይዕላዊ ኣዋጅ ክባን ዕጽዋን ኣመልኪቱ ካብ መራሕቲ ትግራይ ሰፊሕ መብርሂ ነቶም ልኡኻት ከም ዝተዋሃቦም ተገሊጹ ብተመሳሳሊ መንግስትን ህዝቢ ትግራይ ንሰላም ዘለዎ ቅዋም ጉዳይ ሰብኣዊ ሓገዝ መሰረተ ልምዓትን ግዝኣታዊ ሓድነት ትግራይን ብዝምልከቱን ዛዕባ እቲ ዘተ ከም ዝነበረ እቲ ጸብጻብ የመልክት ኣብ ዝሓለፈ 28 ሓምለ ኣማኻሪ ጉዳያት ድሕነት ቀዳማይ ሚኒስተር ኢትዮጵያ አብይ አሕመድ ዝኾነ ኣምባሳደር ሬድዋን ሁሴን እቶም ዲፕሎማሰኛታትን ኣምባሳደራትን ናብ መቐለ ክኸዱ ከም ዝተፈቕደሎም ብመንገዲ ትዊተር ምግላጽ ይዝከር እቲ ኣምባሳደር ምስ ሚኒስተር ፍትሒ ጊደውን ድሚጦስ ብምዃን ምስ መራሕቲ ትግራይ ብዛዕባ ዝካየድ ዝርብ ቅዋም መንግስቲ ፌደራልን ነቶም ተወከልትን ኣምባሳደራትን ኣብ ዝሓለፈ ሰሙን መብርሂ ሂቡ ነይሩ ኣብቲ ንኣስታት 10 ኣዋርሕ ዝቐጸለ ኩናት ኣሽሓት ሰባት ከም ዝሞቱ ሚልዮናት ከም ዝተፈናቐሉን ብዙሓት ደቂ ኣንስትዮ ግዳይ ጾታዊ መጥቃዕቲ ከም ዝኾናን ዝተፈላለዩ ጸብጻባት የመልክቱ እቲ ኩናት ብሰላማዊ ኣገባብ ንምፍታሕ ክካየድ ዝጸንሐ ጻዕርታት ክሳብ ሎሚ ጭቡጥ ውጽኢት እኳ እንተዘየምጽእ ኣብ ቀረባ እዋን ግን ኣብ ኬንያ ናይሮቢ ቀጥታዊ ዝርብ ክካየድ ትጽቢት ይግበር እዩ ዝበሃል أفا قبائي بايت أمريكا نانسي بيلوسي نمتنقاطة تشاينا بمنعق أب تايوان مبصح تكايدا لا بيلوسي ناب تايوان كتما تايبي مسأتوت تشاينا مس تايوان نبز الدوبة وشمط بحري تواقعتي نفرتي لإخالا نبصح بيلوسي دمك بيت أحسد متكل حانت تشاينا بالكوني ناتو قد محجي سب مز تشاينا بيلوسي أب تايوان مبصح تكايدا وتهدروا سقوم تكن وسيدنا كبلو آتنكي قمنيرم تايوان رئيسا محدرا زلوا ديسيت كوينا تشاينا جن كم زتنت سألت جزءاتها تغزرا تشاينا أدلاين تخوينو نتايوان بحيل مليسا كال جزءاتها نمكبر كم زي تماتا أخذ قلت ياتسانيها نايزي مغنياتي خاء أمريكا مس تايوان دبلوماسياوي ركبا بمحيالا نتشاينا زقوت عزلو بمسرتنا بيت صحفة بريزيدنت بايدن زقرب حبريتا تشاينا أبتغى تايوان ميسايل متكواس حويسو من قصقاس حيلا أير ويدما بحر كتقبر كم تغل تقاليسو نانسي بيليسي كابشحنت شعات 209 شوعات ندحر نمجمر تاوان نابتر اسم محدراوي الدسيت تايوان كاب منغو زبصحو لعلو السب مزي أمريكا يا بريزيدنت تايوان سو سينغ نتم بصحة ملكتا كاب غازت انياتات نزقرب اللحتو اتا دسيت نزخون يخون نايوز اي غاشا بخبر خد قبل عيلا ازي خمزيلن كل دما منيستر مكلخال تايوان ابطقاتا دسيت نزكايت زخون يخون عينت وتهدراو منقسقاس يكاتتل كم زلون كاب تشاينا نزمص زخون يخون عينت سقات نمكادما دلو كم زخون غليصو نحجز تدالو الزيناتات ازينيرو بكالك سب نرغب سلام نعخم